ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 6 መጋቢት 2023 ኣብ ዝተዳለወ ዜናታት፣ ኣብ ሱዳን ዘሎ ኲናት ዝምልከት ዘሎ ሓበሬታታት፣ ናብ ኢትዮጵያ ዝቕንዑ ስደተኛታት ሕጂ እውን ኣብ ሕማቕ ኩነታት ምህላዎም ምግላጹ፣ ኣብ ኢትዮጵያ ኣብ ክልል ደቡብ ዘጋጠመ ባህርያዊ ሓደጋ፣ ኣብ መንጎ ስዑዲ ዓረብን እስራኤልን ንቡር ርክብ ንምምስራት መገሻ ከካይድ ምዃኑ ላዕለዋይ በዓል ስልጣን ኣሜሪካ ምሕባሩን፣ ሜክሲኮ ካብ ቻይና ዝመጸ ሓደገኛ ዕጸ ፋርስ ኣመልኪታ ሂባቶ ዘላ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ስዑዲ ዓረብ ነቶም ንሓድሕዶም ክዋግኡ ዝጸንሑ ሰራዊት ሱዳንን ሓይልታት ቅልጡፍ ደገፍን ሎሚ ቀዳም ክተዛትዮም ምዃና ተገሊጹ። ክልቲኦም ተራጸምቲ ሓይልታት ዝገብርዎ ተኹሲ ደው ምባል ብተደጋጋሚ ድሕሪ ምፍሻል እዩ እዚ ናይ ሎሚ ቀዳም ዘተ ክካየድ። ኣሜሪካን ስዑዲ ዓረብን ነዚ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ኣብ ጅዳ ዝካየድ ልዝብ ብሓጎስ ከም ዝተቐበልኦ ኣብ ዘውጽኦ ሓበራዊ መግለጺ ኣፍሊጠን። ብዓርቢ ኣብ ካርቱም ኣብ መንጎ ክልቲኦም ተዋጋእቲ ጎንጺ ከም ዝቐጸለ ጸብጻባት ሓቢሮም። ሰራዊት ሱዳን እዚ ዘተ ሰብኣዊ ጉዳያት ንምፍታሕ ዝዓለመ ከም ዝኾነ ገሊጹ። ሓይልታት ቅልጡፍ ደገፍ ግና ዛጊት ዝሃቦ ርእይቶ የለን። ሰራዊት ሱዳን ትካላት ረድኤት ውድብ ሕቡራት ሃገራት ኣብ ሱዳን ኣጋጢሙ ኣብ ዝበልዎ ከቢድ ሰብኣዊ ቅልውላው ንምዝራብ ናብ ጅዳ ከም ዝሰደደ ኣፍሊጡ ኣሎ። እቲ ንኣስታት ሰለስተ ሰሙን ዝቐጸለ ከቢድ ውግእ ብኣማኢት ዝቑጸሩ ሰባት ዝቐተለ ኮይኑ፣ ኣስታት 450,000 ሰላማውያን ሰባት ካብ መረበቶም ኣመዛቢሉ እዩ። ካብዚኦም እቶም 115,000 ኣብ ጎረባብቲ ሃገራት ዕቑባ ከም ዝሓተቱ ዓለም ለኸ ትካል ስደተኛታት IOM ገሊጹ። ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃንን መራሒ ሓይልታት ቅልጡፍ ደገፍ ጀነራል መሓመድ ሓምዳን ደግሎ ሕሜትን ናይ ስልጣን ቁርቁስ ኣብ ዝወለደ ውግእ ተጸሚዶም ይርከቡ። ብኣሜሪካን ስዑዲ ዓረብን ዝወጸ ሓበራዊ መግለጺ፣ ክልቲኦም ወገናት ንረብሓ ሱዳንን ህዝባን ኣብ ግምት ብምእታው ተኹሲ ደው ንምባልን ጎንጺ ንምግታእን ኣብ ዝግበር ዘተ ብንጥፈት ክሳተፉ ይግባእ። እዚ ድማ ንህዝቢ ሱዳን ካብ ስቓይ ዘናግፍን ናብ ዝተጎድኡ ከባቢታት ሰብኣዊ ሓገዝ ንምብጻሕ ዘኽእልን እዩ ኢሉ። እቲ መግለጺ ንኹሎም ውድባት ሱዳን ዘጠቓለለ ከይዲ ልዝብ ክህሉ ድማ ኣሳታፊ እዩ። ወሃቢ ቃል ዩኒሴፍ ጄምስ ኤልደር ኣብ ፈለማ 11 መዓልታት እቲ ጎንጺ ኣስታት 190 ህጻናት ከም ዝተቐትሉን 1,700 ከም ዝቖሰሉን ኣፍሊጡ እዩ። እዞም ኣሃዛት ካብ ትካላት ጥዕና ካርቱምን ዳርፉርን ጥራሕ ከም ዝኾኑ ዝሓበረ እቲ ትካል፣ ቁጽሪ ግዳያት ካብዚ ክዛይድ ከም ዝኽእል ሓቢሩ። እዚ ኣብ መንጎ ሓይልታት ክልቲኦም ጀነራላት ዝተወልዐ ጽዕጹዕ ውግእ ኣዝዩ ወሳኒ ዝኾነ ሓገዝ ንምብጻሕ ብድሆ ኮይኑ እዩ። ዛጊት ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን፣ እቲ ኣብ ኣረሜንያዊ ኲናት ዳርፉር ንዓረባዊ ምልሻ ዝመርሕ ሕሜትን ነቲ ጎንጺ ሰላማዊ መዓልቦ ንምግባር ዘርኣይዎ ድልውነት ውሑድ እዩ። ካልእ ምስ ኲናት ሱዳን ብዝተሓሓዝ ድማ፣ ብሰንኪ እቲ ኣብ ሱዳን ተወሊዑ ዘሎ ኲናት ልዕሊ 12,000 ሰባት ካብ ሱዳን ሃዲሞም ኢትዮጵያ ከም ዝኣተዉ ዓለም ለኻዊ ትካል ስደተኛታት ኣፍሊጡ። ካብ ሱዳን ኣብ ነፍሲ ወከፍ መዓልቲ ልዕሊ 1,000 ሰባት ናብ ኢትዮጵያ ከም ዝኣትዉ እውን እቲ ዓለም ለኻዊ ትካል ገሊጹ። ኣብ ኢትዮጵያ ወሃቢት ቃል IOM ዝኾነት ኬ ቪራይ ኣብ ዝሃበቶ መግለጺ፣ ካብ መንጎቶም ኣብ ኢትዮጵያ ከተማ መተማ ዝበጽሑ ስደተኛታት ንዜጋታት ሱዳን፣ ኢትዮጵያ፣ ኤርትራ፣ ቱርኪ፣ ሶማሌን ኬንያን ሓዊሱ ናይ 50 ሃገራት ዜጋታት ከም ዝርከብዎም ሓቢራ። ዝተፈላለዩ ኤምባሲታት ንዜጋታቶም ሓገዝ ትራንስፖርት ክንህብ ይሓቱና ኣለዉ ዝበለት ኬ ቪራይ፣ በዚ መሰረት ትካሎም ዛጊት ንኬንያውያን፣ ሶማላውያንን ኡጋንዳውያንን ሓገዝ መጓዓዝያ ከም ዝሃበ ተዛሪባ። እቲ ትካል ነቶም ኣብ መተማ ዝበጽሑ ስደተኛታት ሓገዝ መግብን መጽለልን፣ ከምኡውን ናብ ጎንደርን ኣዲስ ኣበባን ዝመጹ ደገፍ ትራንስፖርት ይህብ ከም ዘሎ ገሊጻ። እንተኾነ ግን ነቲ እናወሰኸ ዝኸይድ ዘሎ ጠለብ ንምምላእ ማሕበረሰብ ዓለም ሓገዝ ክገብር ጸዊዓ። ምስዞም ካብ ሱዳን ናብ ኢትዮጵያ ዝኣተዉ ዘለዉ ስደተኛታት ዘለዉ ኤርትራውያን ስደተኛታት ግና ክሳብ ሕጂ ዝኾነ ሓገዝ ከም ዘይረኸቡን ናብ ኢትዮጵያ ምእታው ተኸልኪሎምን ከም ዘለዉ ተገሊጹ ኣሎ። ብመሰረት ዘሎ ሓበሬታ ከኣ ዓለም ለኻዊ ትካል ስደተኛታት ዝኾነ IOM ናይ ዝተፈላለያ ሃገራት ኤምባሲታት ዜጋታተን ሓገዝ ትራንስፖርት ክረኽቡ ሕቶ ኣብ ዘቕርባሉ እዋን ሓገዝ ይቐርብ ከም ዘሎ ዝፍለጥ ኮይኑ፣ እቶም ኤርትራውያን ግና ክሳብ ሕጂ ዝኾነ ሓገዝ ከም ዘይረኸቡ ዘለዉ ተሓቢሩ ኣሎ። ብወገን ኢሚግሬሽን ኢትዮጵያ ድማ ምእታው ከም ዝተኸልከሉን መንግስትኹም ኣይትቐበልዎም ኢልና ዝብል መልሲ ከም ዝተዋህቦም እውን ካብቲ ቦታ ሓበሬታ ዝሃቡ ኤርትራውያን ስደተኛታት ገሊጾም። ኣብዚ እዋን ከኣ ካብቲ ሒዞሞ ዝመጹ ውሑድ ገንዘብ ተጠቂሞም ዕለታዊ ንጥፈታቶም የካይዱ ከም ዘለዉን ንሱ ምስ ዝውዳእን ኣብ ቀረባ እዋን ፍታሕ ምስ ዘይረኽቡን ግና ኣብ ከቢድ ኩነታት ክወድቁ ከም ዝኽእሉ እዩ ዝግለጽ። ምስቲ መዓልታዊ ዝውስኽ ዘሎ ቁጽሪ ስደተኛታት፣ እቶም ኣብ ዶብ ኢትዮጵያ በጺሖም ዘለዉ ኤርትራውያን ስደተኛታት ቁጽሮም ብልክዕ ክንድዚ ክበሃል ዝከኣል እኳ እንተዘይኮነ፣ ትማሊ ወጺኡ ኣብ ዝነበረ ዜናታት ግና ሓደ ኣብኡ ዝርከብ ኤርትራዊ 2,000 ንኸውን ክብል ተዛሪቡ ነይሩ እዩ። ካልእ ምስ ናይ ሱዳን ኩነታት ብዝተሓሓዝ ኣካል ውድብ ሕቡራት ሃገራት ዝኾነ ፕሮግራም መግቢ ዓለም ኣብቶም ተዛማዲ ርግኣት ዘለዎም ከተማታት ከሰላን ገዳርፍን ምብጻሕ ሰብኣዊ ሓገዝ ምጅማሩ ተገሊጹ። በቲ ወፂኡ ዘሎ ፕሮግራም ንኣስታት 380,000 ሓደሽትን ዝጸንሑን ተመዛበልቲ ንምዕንጋል ከም ዝከኣል እቲ ሓበሬታ ይገልጽ። ፕሮግራም መግቢ ዓለም በቲ ኣብ ካርቱም ዝረአ ዘሎ ተደጋጋሚ ተኹሲ ናብታ ከተማ ሓገዝ ንምብጻሕ ከም ዘይከኣለ እዩ ዝጠቅስ። ክልተ ኣዘዝቲ ጀነራላት ንምቁራጽ ተኹሲ ደኣ ይሰማምዑ እምበር ትማሊ ዓርቢ እውን ኣብ ካርቱም ሓሓሊፉ ተኹሲ ይስማዕ ምንባሩ ዝተፈላለያ ማዕከናት ዜና ገሊጸን እየን። ብመሰረት ጸብጻብ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኲናት ሱዳን ካብ ዝጀመረሉ 15 ሚያዝያ ዛጊት ኣስታት 300,000 ሱዳናውያን ናብ ጎረቤት ሃገር ጫድ ክሰግሩ እንከለዉ ክንድኦም ዝኾኑ ድማ ናብ ደቡብ ሱዳን ምስጋሮም ኣመልኪቱ። ብተወሳኺ ከም ጸብጻብ እቲ ትካል ኣስታት 47,000 ዜጋታት ሱዳን ናብ ግብጺ ከምኡ ድማ ኣስታት 10,000 ናብ ማእከላይ ሪፓብሊክ ኣፍሪቃ ዕቑባ ሓቲቶም ኣለዉ ኢሉ። ብድምር ክሳብ ሕጂ ኣስታት 128,000 ዜጋታት ንመረበቶም ገዲፎም ከም ዝተሰደዱ ክፍለጥ እንከሎ እቲ ቁጽሪ ናብ 900,000 ክዓቢ ከም ዝኽእል ቤት ጽሕፈት ስደተኛታት ውድብ ሕቡራት ሃገራት ይእምት። ኣብ ኢትዮጵያ ኣብ ክልል ደቡብ ጎፋ ኣብ ዝበሃል ከባቢ ብርቱዕ ዝናብ ብዘስዓቦ ዕልቕልቕ ብውሕዱ 16 ሰባት ህይወቶም ከም ዝሰኣኑ ምምሕዳር እቲ ከባቢ ኣፍሊጡ። ኣብቲ ክልል ኣብ እትርከብ ወረዳ ኦባ ደብረ ፀሓይ ከተማ ዛባ ብዝዘነበ ብርቱዕ ዝናብ 16 ሰባት ከም ዝሞቱ ተረጋጊጹ ኣሎ። ሓላፊ ክፍሊ ርክባት እቲ ክልል ካሳሆን ኣባይነህ ኣብ ዝሃቦ ሓበሬታ ብሓሙስ ካብ ሰዓት 8 ክሳብ ሰዓት 10 ዝዘነበ ብርቱዕ ዝናብ ነቲ ሓደጋ ከም ዘስዓበ እዩ ሓቢሩ። እቲ ሓደጋ ናይ ዘጋጠመሉ ከባቢ ኣመሓዳሪ ዝኾነ ኤልቶ ኢፃና ከም ዝበሎ ድሕሪ እቲ ሓደጋ ዝተኻየደ ተፍቲሽ ክሳብ ሕጂ ሬሳ 15 ሰባት ከም ዝተረኽበን ካብዚኣቶም እቶም ሓሙሽተ ህፃናት ከም ዝኾኑን ገሊጹ። ንሱ ኣብ መግለጺኡ እቲ ሓደጋ ዘጋጠመሉ ከባቢ ኣብ እግሪ እምባ ስለ ዝነበረ እቲ ጉድኣት ክገድድ ከም ዝገበሮን ብሰንኪ እዚ ድማ ቁጽሪ ዝሞቱ ሰባት ከይውስኽ ከም ዝሰግኡን ገሊጹ። ኣብ ካልእ ቦታ ድሒሩ ኣብ ዝተኻየደ ድልያ ኸኣ ሬሳ ሓደ ተወሳኺ ሰብ ብምርካቡ በቲ ሓደጋ ዝሞቱ ሰባት ቁጽሮም 16 በጺሑ ከም ዘሎ ተገሊጹ። ኣማኻሪ ሃገራዊ ድሕነት ቤተ መንግስቲ ኣሜሪካ ወይ ዋይት ሃውስ ጃክ ሱሊቫን ኣብ መንጎ እስራኤልን ስዑድ ዓረብን ንቡር ርክባት ንምምስራት ምስ መራሕቲ ስዑድ ዓረብ ንምዝርራብ ኣብ መወዳእታ ናይዚ ሰሙን ናብ ስዑድ ዓረብ ክገይሽ ምዃኑ ኣፍሊጡ። ጃክ ሱሊቫን ነዚ ዘፍለጠ ኣብ ዋሽንግቶን ኣብ ዝተኻየደ ሲምፖዚየም እዩ። ካብ ህንድን ሕቡራት ኢማራት ዓረብን ምስ ዝመጹ ወኪላት ከም ዝዘራረብ እውን ሓቢሩ ኣሎ። ኣብ ዝሓለፈ ሰነ ምምሕዳር ባይደን ካብ እስራኤል ናብ ስዑድ ዓረብ ድሕሪ ሕጂ ቀጥታዊ በረራ ክህሉ እዩ ክብል ምዝራቡ ይዝከር። ተኸተልቲ እምነት ምስልምና ነበርቲ እስራኤልን ፍልስጤምን ኣብዚ ሕጂ እዋን ናብ መካ ብሳልሳይ ሃገር ኣቢሎም እዮም ዝኣትዉ። ስዑድ ዓረብ ናብ ሕቡራት ኢማራት ዓረብን ባሕሬንን ዝጓዓዛ ነፈርቲ እስራኤል ብክልል ኣየራ ክበራ ፈቒዳ እያ። ፕሬዚደንት ሜክሲኮ ኣንድሬስ ማኑኤል ሎፔዝ እቲ ዝሓየለ ዓይነት ሓሽሽ ዝኾነ ፌንታል ካብ ቻይና ብዘይሕጋዊ መንገዲ ናብ ሃገሩ ይኣቱ ከም ዘሎ መረጋገጺ ከም ዝረኸበ ኣፍሊጡ። ዝተዓሸገ ፌንታል ኣብ ወደብ ላዛሮ ካርዴናስ ከም ዝተረኽበ እውን እቲ ፕሬዚደንት ወሲኹ ገሊጹ። ጥሉል መረዳእታ ኣለና ዝበለ ፕሬዚደንት ሎፔዝ ከምዚ ዓይነት ዘይሕጋዊ ስግግር ሓያል ሓሽሽ ደው ንኽብል ሓገዝ መንግስቲ ቻይና ከም ዝሓትት ሓቢሩ። ሰበ ስልጣን ኣሜሪካ ኣብታ ሃገር ልዕሊ ዓቐን ፌንታል ምውሳድ ቀንዲ ቀታሊ ደቂ ሰባት ከም ዝኾነ እዮም ዝገልጹ። ፕሬዚደንት ሜክሲኮ ኣብ ዝሓለፈ ወርሒ መጋቢት ንፕሬዚደንት ቻይና ሺ ጂንፒን ኣብ ቃልሲ ጸረ መዕንዘዚ መድሃኒታት ንኽሕግዝ ደብዳበ ከም ዝጸሓፈሉ ዝተገለጸ ኮይኑ፣ እዚ ድማ ሰበ ስልጣን ኣሜሪካ ከምኡ ንኽገብር ምስ ተማሕጸንዎ ከም ዝኾነ ተፈሊጡ። እቲ ፕሬዚደንት ትማሊ ዓርቢ ንጋዜጠኛታት ኣብ ዝሃቦ መብርሂ፣ መንግስቲ ቻይና ነቲ ዘይሕጋዊ ምስግጋር ፌንታል ደው ንኸብሎ ደጋጊሙ ከም ዝሓትት ተዛሪቡ። ዋና ጸሓፊ ሓይሊ ባሕሪ ሜክሲኮ ራፋኤል ኦዴጃ፣ እቲ ኣብ ላዛሮ ካርዴናስ ዝተረኽበ ዕሹግ ፌንታል 35 ኪሎ ግራም ዝምዘን ኮይኑ፣ ኣብ ናይ ነዳዲ መትሓዚ ተሓቢኡ ከም ዝተረኽበ ገሊጹ። እታ ናይ ጽዕነት መርከብ ካብ ቻይናዊት ከተማ ኮንጉዳኦ ዝተበገሰት ኮይና፣ ቅድሚ ናብ ሜክሲኮ ምብጻሓ ብመንገዲ ደቡብ ኮርያ ኣቢላ ከም ዝሓለፈት ተፈሊጡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።